السلام تعنا يا هبلي تخطاتلتي مدب داميرا انترتينمنت لوم تدالو علتاو زينا انه نمكتتالكم بخبر عدم يوسف تسفا برهاني سلام ارستاتم ايران بخبير حسرت ما يتتقعم ኢትዮጵያ ካላይ ገጽም ምልዓብ ይዲጋ አባይ አብ ምዝዛም በጽሑም ክልል ሶማል ወተሃደራታ ናብ ክልል ትግራይ ትለኽም በእስራኤላዊ ትካል ዝፈረየ መጸናጸኒ ሶፍትዌር ንጋዜጠኛታት ዕላማ ይገብር ምህላዊ ይሕበር ዝኸበርኩም ተዓዘብትና መሰረስታት ዜና ይኹም ጸኒሕኩም ዝርዝራቱ ይስዕብ አብደቡባው ምዕራብ ኢራን በፍላይ አብዞባ ኩስታን ሐያል ደርቂ በመخሳቱ ሐያሎ ከተማታት በከቢር ሕጽረት ማይ ከምስተጠቃ መደበር ዜናት ሀገር ሐቢረን አምሳያ ናይዚ አብቲ ከባቢ ከቢር ሕጽረት ኃይለ ኤሌክትሪክን ዝስተጽሩ ማይ እንደሕር መخሳቱ አንጻር መንግስቲ ዘቅነዐ ሰፊ ህዝባው ናዕቢ ከምዝተወልዐ ተፈሊጡ እቶም ሰልፈኛታት ጸኒሖም ምስ ፖሊስ ብምርጻሞም ሓደ ሰብ ከምዝሞተ ምንጭታት በተወሳኺ ይሕብሩ ሰበስልጣን ኢራን አፍቲ ብጸጋታት ነዳዲ ሀብታም ዝኾነት ቦታ ዝተወልዐ ናዕቢ ከደዎ ከም ዝኽእሉ ወላኳ እንተሓበሩ ሰልፈኛታት ግን ዘጋጠመ ሕጽረታት ብሰንኪ ድኹም ምሕደራ መንግስቲ ከም ዝተኸስተ ብምኽሳስ ጎማታት ብምቅጻልን ጎደናታት ብምዕጻውን ተቃውሞም ይቕጽሉ ከም ዘለው ናይ ዓይን መሰኻኽራ ነጺሮም መንግስቲ ኢራን ዝሓለፈ ዓርቢ ሕቶታት ተቃውሞም ምርኩስ ብምግባር ሽግራቶም ዝፈትሕ ሓደ ጉጅለ ልኡኽ ናብቲ ቦታ እኳ እንተሰደደ ክሳብ ሕጂ ግን ዘፍረየ ውጽኢት የለን ኣብ ቁጠባውን ልምዓታውን መደበር ኢትዮጵያ ዓቢ ኣስተዋጽኦ ከም ዘለዎ ዝንገረሉ ዓቢ ዲጋ ኣባይ ካላይ ጎጽ ምምሉ ኣብ ኣጋም ዝዛሙ በጺሑ ከም ዘሎ ሮይተርስ ሓቢራ ግብጽ ቀዲማ በቲ ኢትዮጵያ ወሲዳቶ ዝጸንሐት ናይ ማይ ምምላእ ስጉምቲ ኣትሪራ ክትቃወም ከም ዝጸንሐት ዝፍለጥ ኮይኑ ምምላእታ ሓጽቢ ናይ ህይወት ሕቶ ሃገራ ምዃኑ ብምሕባር ዘለዋ ዘይዕጉምነት ክትገልጽ ጸኒሓ ሱዳን ብወገና ኣብቲ ምምላእ ዓቢ ሓጽቢ ብሰነድ ዝተደገፈ መብርሂ ካብ ኢትዮጵያ ክወሃባ ሕቶ ተቐርብ ምንባራ ይዝከር ይሁን እምበር ኢትዮጵያ ነጻውዒት ክልቲአን ሃገራት ነጺጋ በይናው ስጉምቲ ብምውሳድ ምምላእ ዲጋ ዓባይ ክትቅጽሎ ጸኒሓ አሜሪካ ትርከበን ሐያሎ ሃገራት በይናው ስጉምቲ ዝኸፈ ሳዕቤን ክፈጥር ከም ዝኽእል ብምጥቃስ ንሰለስቲአን ሃገራት ሸምጋላ ሓሳብ ንምምጻእ ብዙሕ ፍረ ዘይተረኽቦ ፈተነታት ከም ዝገበራ ይፍለጥ እዚ ንሃገራት ግብጽን ሱዳንን ምስ ኢትዮጵያ ኣብ ምትፍናን እቲ ወንዝ ጸንሐ ዲጋ በዚ ሕጂ ዝተኸስተ ተርእዮ ንዝምድናታትን ናብ ደሓን ኣንፈት ክመርሖ ከም ዝኽእል ይመን ፕሬዚደንት ክልል ሶማል ሙስጠፋ መሐመድ ዑመር ክልሉ ፍሉያት ኃይልታት ናብ ኩናት ትግራይ ከም ዝለኣኸ ኣፍሊጡ እቲ ፕሬዚደንት ነዚ ዘፍለጠ ደሪካ መንግስቲ ፌደራል ወተሃደራቱ ክልእኽ ዝቐረበሉ ጻውዒት ምዃና ነጺሩ ኣብ ክልል ትግራይ ተፈጢሩ ዘሎ ኩነታት ንምህዳእ ምስ ዝምልከቶ ኣካል ተማኺርና ናብ ዝውሳነ በጺሕና ኣለና ዝበለ ሙስጠፋ ሕወሓት ማእከላይ መንግስቲ ንኸጥፍእ ይንቀሳቐሳሉ ክብል ከሲሱ እቲ ፕሬዚደንት ወሲኹ ፍሉያት ኃይልታት ክልሉ ኣብዚ ኩናት ንኸይሳተፉ ተቃውሞም ዘስምዑ ሰባት ብምኹናን እቲ ዝካየድ ዘሎ ኩናት ኣብ መንጎ ክልላት ዝካየድ ክርፍት ዘይኮነ ሕወሓት ምስ ማእከላይ መንግስቲ ብምርጻሙ ዝተኸስተ ምዃኑ ድሕሪ ምሕባር ባጀት ኣብቲ ኩናት ዝሳተፋ ዘለዋ ፍሉያት ኃይልታት ብፌደራላዊ መንግስቲ ክሽፈን ምዃኑ ዓቢሩ ብሓፈሻ ክልላት ሲዳማ ኣምሓራ ኦሮሞ ደቡብን ከምኡውን ዓፋርን እተን ጸግዒ ፌደራላዊ መንግስቲ ምዃነን ኣብቲ ኩናት ትግራይ ክሳተፋ ብወግዒ ዝኣወጃ ክልላት ኢትዮጵያ ምዃነን ይሓቢሩ ብትካል ስለያ እስራኤል ንምክትታል ግብረ ሽበራውያን ገበነኛታት ተባሂሉ ዝተዳለወ ዝተፈላለየ መሻርክቲ ሃገራት ሸጦቶ መጸናጸኒ ወይ መሰለያ ኣፕሊኬሽን ማለት ፔጋሰስ ዝተባሃለ ሶፍትዌር ዕላምኡ ስሒቱ ንጋዜጠኛታት ግዳይ ይገብር ከም ዘሎ ኤኤንኤስኦ ዝተባሃለ ትካል ኣፍሊጡ እቲ ትካል ኣብ ዘውፅኦ መግለጺ በዚ ሶፍትዌር ክሳብ 50,000 ዝበጽሑ ፍሉጣት ሰባት ጋዜጠኛታት ምጽንጻን ክካየደሎም ከም ዝጸንሐ ክሕብር ከሎ ዝርዝር ዝተጠልፉ ሰባት ግን ዕላዋ ይገበረን ይኹን እምበር ማስት እዚ ሶፍትዌር ዝኾነ ትካል ነቲ ቢኤንኤስኦን ከምኡውን ብገሰት ሰብኣዊ መሰላት ዝኸሰሶ ትካል ተሓላቂ ሰብኣዊ መሰላት ኣምነስቲ ኢንተርናሽናል ዝቐረበሉ ክስታት ግጉይ ጭብጢ ዘይብሉ ሓሳባት ብምባል ነጺግዎ ፔጋሰስ አይፎንን አይድሮይድን ዝዓይነትን ሞባይላት ዘጥቃዕ ኮይኑ ናይ ጽሑፍን ስእልን ኢሜይልን ከምኡውን ድምጺ ንምጥላፍ ብሕቡእ መልእኽቲ ዘመሓላልፍ መጻናጸኒ እዩ ፕሬዚደንት ብራዚል ዳየር ቦርሳሪዮ 4 መዓልቲ ሕክምናዊ ክንክን ክግበረሉ ድሕሪ ምጽናሕ ካብ ሆስፒታል ከም ዝወጸ ተሓቢሩ ኣብ 2018 ፕሬዚደንታዊ ምርጫ ጎስጓስ እናገበረ ከሎ ብዘጋጠሞ ናይ ካራ መጥቃዕቲ ዝሰዓበ ሕለኽላኻት መዓናጡ ክሽገር ከም ዝጸንሐ ዝሓበረቲ ፕሬዚደንት ኣብ ጽቡቕ ኩነታት ከም ዝርከብ ኣብቲ ካብ ትሕቲ ዝሕከመሉ ዝነበረ ሆስፒታል ምስ ወጸ ኣብ ዝገበሩ ሓጺር ቃለ ምሕተት ኣፍሊጡ ቦርሳሪዮ ንጊዜው ዕረፍቲ ከም ዘድልዮ እኳ እንተተሓበረ ንሱ ግን ኣብ ቀረባ ግዜ ስርሑ ከም ዝጅምር ኣነጺሩሎ
ናይ መወዳእታ ዜና ሓፂር ዜናታት ስፖርት አርሰናል ንወዲ 21 ዓመት አከፋፋሊ ክለብ አንደርለከት አልበርት ሳምቢ ሎካንጋ ከም ዘፈረመ ተዕላው ጌራን በዚ መሰረት እዚ ተጫዋታይ ማልያ ለቢሱ ን5 ዓመታት አብዛ ሰሜን ለንደናዊት ክለብ ዘጽንሖ ውዕል ፈሪሙሎም አርሰናል ነዚ ተጫዋታይ ንምዕዳግ 17.5 ሚሊዮን ዶላር ክትከፍል ከላ ኣብ ልዕሊኡ ድማ 4 ሚሊዮን መቕሽሽ ከፊለያ ዋንነት አጌራቶም ሎካንጋ ንኑኖ ታቨርስ ሲዒቡ አርሰናል ኣብዚ ክራማት ዘፈረመቶም መበል ካልኣይ ተጫዋታይ ኮይኑሎም ብስፓኛዋ አሰልጣኒ ራፋ ቤነተስ ትዕለም ዘላ ኤቨርተን ንናይ ክንፊ ተጫዋታይ ክለብ ክርስቲያን ፓላስ አንድሮስ ታውንሴድ ከምኡውን ሓላዊ ልዳት በርማውስ አስሚር ቤጎቪች ንምፍራም ኣብ ጫፍ በፂሓን ኤቨርተን ነዞም ክልተ ምስ ክለቦም ውዕሎም ዝወድኡ ተጫወቲ ብቐሊሉ ኣብ ኢዳ ክትእትዎም ዝኸብድ ኣይኮነን ክትብል ዝሓበረት ቢቢሲ ስፖርት ንናይ ቅድማ ኣጥቃዓይ አርሰናል ቴዮ ወልኮት እውን ከተፈርሞ ባህጊ ከም ዘለዋ ኣብ ገጻታ ኣስፊራ ሃብታም ፈረንሳዊት ክለብ ፒኤስጂ ንውዕል ኮኸብ ኣጥቃዓይ ክሊያን መባፔ ንምንዋሕ ክሳብ ሕጂ ኣብ ስምምዕ ክበጽሕ ከም ዘይከኣሉ ተሓቢሩ أقدمان كم بعل حلا ولدات داراونوما سورجو راموس كمون واينالدم زامسلو كواخب تزفر متزاكلب أبزيوم ندمزم توتو وصايتات بمبرخو كوموناتاويتاتا كورونا فيروس بزفطرو قطبا ودكات بخبير بمتنكافان نمسرح سمناو مهايو كبابيلا مسوك تتصنحو مخانا قال زاتو وتلو ودي 22 عامت مبابي ندحريتي غوتا كم زلو يقمت PSG نموابه قلتيفا كتفرم منتزيكيلا أبو علو حانت عامت تراي تريفاتو سلازلا نعمتا كابشياتو خطرقبو تغل ميلونات غنزب كي تنبهقو زفر حكوناتات كوينو والوم زغبركم تعذبتنا اللهم زبلنا يوم زيناتات زوم كتعذبوا متصنحكم يمنيروم أبقالة تحسطو بغال مدب كساب نراغب سلام